እዙይ ድምጽ ራዲዮ ኤረና እዩ። ክቡራት ሰማዕትና ዓለታዊ ዜና እንሆ። ኣብ ስዊዘርላንድ ሕጋዊ መንበሪ ፍቓድ ዘይብሎም ኤርትራውያን ናብ ሳልሰይቲ ሃገር ክስጎጉ ዝብል እማመ ብቤት ምኽሪ ካንቶናት ወይ ዞባታት ተቐባልነት ረኺቡ። እቲ ብኣባል ሊበራላዊ ኣኽራሪ ሰልፊ ቤት ምኽሪ ካንቶን ሉሰርን ዳምያን ሚለር ዘቕረበ እማመ ንምድጋፍ ወይ ንምቅዋም ብሶኒ 5 ሰነብ ዝተኻየደ ድምፂ ናይ ምሃብ መስርሕ እዩ ብቤት ምኽሪ ካንቶናት ተቐባልነት ረኺቡ። ኣብቲ መስርሕ 20 ኣባላት ናይ ደገፍ ድምፂ ክህቡ እንከለዉ 18 ድማ ተቃዊሞሞ፣ 5 ኣባላት ከዓ ድምፂ ካብ ምሃብ ተቆጢቦም። እቲ ብቤት ምኽሪ ካንቶናት ተቐባልነት ረኺቡ ዘሎ እማመ ናብ ግብሪ ክሰጋገር እንተኾይኑ ካብ ቤት ምኽሪ ፌደራል ስዊዘርላንድ ናይ መወዳእታ ድምፂ ክወሃቡ ኣለዎ። እዚ ናይ ፈተነ መደብ ምዃኑ ዝተገልጸ መደብ ኤርትራውያን ዘስጎጉላ ሳልሰይቲ ሃገር ኣይተነጸረን። ነቲ እማመ ዝተቃወመት ኣባል ሓምላይ ሰልፊ ካንቶን ጀኔቫ ጉዳይ ኤርትራውያን ካብ 2017 ናትሒዙ ቀዳምነት ከይተዋህቦ ምጽንሑ ብምዝኽኻር ብፍላይ ኣብ ስዊዘርላንድ ናይ ዝተወልዱ ህፃናት ጉዳይ ዕሽሽ ከይበሃል መጉይታ። መንግስቲ ኤርትራ ብዘይደሌቶም ንዝስጎጉ ዜጋታቱ ዘይቀበል ብምዃኑ ስዊዘርላንድ ሕቲ ዕቑቦም ንዝነጸገቶም ኤርትራውያን ናብ ሳልሰይቲ ሃገር ክትሰዶም ኣለዋ ክብል እዩ ዳምያን ሚለር ዝገልጽ። ንሱ እቶም ብዘይሕጋዊ መንበሪ ፍቓድ ሓዲግ ዝተረፉ ኤርትራውያን ኣብ ስዊዘርላንድ ብሓገዝ እናተናበሩ ሃብቲ ሃገር የህልኹን ዕድል ካልኦት ይዓግቱን ኣለዉ ክብል ይዘማረር። ኣብ ስዊዘርላንድ ኣብዚ እዋን እዚ 336 ኤርትራውያን ዘቕረብዎ ሕቲ ዕቑባ ተቐባልነት ስኢኑ ካብቲ ሃገር ክወፁ ትእዛዝ ተዋሂብዎም ከም ዘሎ ጸብጻብ ቤት ጽሕፈት ኢሚግሬሽን ሃገር ይሕብር። ስዊዘርላንድ ነዚ እማመ ዝተቐረብ ዘላ እስራኤል ኣብ ልዕሊ ኤርትራውያን ዝወሰደቶ ተበግሶ ከም ኣብነት ብምውካስ ምዃና እዩ ዝግለጽ። ብዘይካ ስዊዘርላንድ ብሪጣንያን ዴንማርክን እውን ተመሳሳሊ መደባት ንምትግባር ካብ እስራኤል ተሰጊጎም ንዝመጽዋ ኣሳት 5,000 ኤርትራውያን ናብ ዝተቐበለት ሩዋንዳ የማዕድዋ ምህላወን ይጥቀስ። ኢትዮጵያ ኣብ ምዕራብ ትግራይ ዓሌታዊ ናይ ምጽናት ተግባራት ትፍጽም ኣላ ክብል ሂማን ራይትስ ዎች ንዘቕረቦ ክሲ ነጺጋቶ። ፈደራላዊ መንግስቲ ኢትዮጵያ ኣብ ምዕራብ ትግራይ ኣብ ልዕሊ ኣባላት ተወላዶ ትግራይ ዝፍጸም ዘሎ ዓሌታዊ ምጽናት ኣመልኪቱ በቲ ኣህጉራዊ ትካል ተጣባቒ ሰብኣዊ መሰላት ንዝቕረበ ዝርዝራዊ ጸብጻብ ዝተሰንዐ እዩ ብምባል ከም ዘይቅበሎ ኣፍሊጡ። እቲ መንግስቲ ብተወሳኺ ትካል ብጉልባብ ሰብኣዊ መሰላት ኣብ ዝተወሰነ ከባቢ ዝተፈለየ ፖለቲካዊ ዕላማ ንምስሳይ ዘዳለወ እዩ ክብል ነቒፉ። ብሓደ ሰነ ዝወፀ ጸብጻብ ሂማን ራይትስ ዎች ምጽናት ዓሌት መጥሓት ሰብኣዊ መሰላትን ጎነፃዊ ምብራር ተወላዶ ትግራይ ካብ ምዕራብ ትግራይን ዝርከብዎም ብርክት ዝበሉ ፍጻሜታት ከም ዝተሰነዱ ብምምልካት መንግስቲ ኢትዮጵያ ደው ከብሎን ክምርምሮን ነቲ ገበናት ዝፈጸሙ ድማ ናብ ሕጊ ከቕርብን ይጸዊዑ። ቅድሚ ሕጂ ብምግሃዝ ሰብኣዊ መሰላት ዝተኸሱ ኮሎኔል ደመቀ ዘውዱን በላይ ኣያሌውን ዝተባህሉ ተወላዶ ኣምሓራ ነቲ ገበናት ይፍጽምዎ ምህላዎም ዘነጸረት ጸብጻብ መንግስቲ ኢትዮጵያ ደው ከብሎም ተማሕጺኑ። እንተኾነ መንግስቲ ኢትዮጵያ ብ36 ሰነብ ዘውፅኦ መግለጺ እቲ ኣህጉራዊ ትካል ንዝካየድ ዘሎ ናይ ሰላምን ዳግመ ሕውየትን መስርሕ ዝዕንቅፍን ኣብ መንጎ ህዝብታት ግጭት ንምፍጣር ዝሃቀነን ብምባል ነጺግዎ። መንግስቲ ኢትዮጵያ ብሂማን ራይትስ ዎች ዘቐረበሉ ክሲ ናይ መጀመርያ ከም ዘይኮነ ዝጠቕሱ ተዓዘብቲ ብወገኖም ኣብቲ ክልል ብዝተፈላለዩ ወገናት ንዝተኻየደን ዝካየድ ዘሎ ገበናት ንምጽራይ መንግስቲ ኢትዮጵያ ዕቱብ ስጉምቲ ክወስድ የዘኻኽሩ። ኣብ ሱዳን ናብ ካልኣይ ወርሑ ዝተቓረበ ግጭት ገና ኣብ ዝቕጽለሉ ዘሎ እዋን ሰራዊት መንግስቲ ብዘካየዶ ናይ ነፈርቲ ደብዳብ ብውሕዱ 10 ዜጋታት ዴሞክራሲያዊት ሪፐብሊክ ኮንጎ ከም ዝተኸስሉ ተሓቢሩ። ሚኒስተር ጉዳያት ወፃኢ ኮንጎ ብዝሃቦ መግለፂ መሰረት ኣብቲ ብሰንበት 4 ሰነ ኣብ ካርቱም ቀጽሪ ኣህጉራዊ ዩኒቨርሲቲ ኣፍሪቃ ዝተፈጸመ ናይ ነፈርቲ ደብዳብዮም እቶም ዜጋታት ሃገሩ ተቐቲሎም። ሰራዊት መንግስቲ ናይ ወፃኢ ሃገራት ተማሃሮ ኣብ ዝርከብሉ ከባቢ ደብዳብ ምፍጻሙ እዩ ኣሕዚኑና ዝበለት ሚኒስተር እቶም ዝተቐትሉ ተማሃሮ እቲ ዩኒቨርሲቲ ብዛዕባ ምንባሮም ግና ኣየነጸረን።
ሓላፊ ስደተኛታት ሕብራት ሃገራት ፊሊፖ ግራንዲ ብትዊተር ኣብ ዘመሓላለፎ መልእኽቲ ብወገኑ 10 ስደተኛታት ኣብ ከተማ ካርቱም ከም ዝተኸስሉ ገሊጹ። ኣብ ሱዳን ኣብ ዝካየድ ዘሎ ግጭት ዛጊት 25 ዜጋታት ወፃኢ ሃገር ዝርከብዎም ልዕሊ 750 ሰባት ተቐቲሎም ከም ዘለው ዝተፈላለዩ ጸብጻባት ይሕብሩ። ኣብ መንጎ ክልተ ተጻረርቲ ሓይልታት ሱዳን ዝካየድ ዝነበረ ዘተ ምቁራጽ ተኹሲ ዳግም ኣብ ጅዳ ከም ዝጀመረ ይግለጽ እኳ እንተሎ ኣብ ካርቱምን ከባቢኣን ከምኡውን ኣብ ከባቢታት ዳርፉር ግጭታት ይቕጽል ከም ዘሎ ማዕከናት ዜና ይሕብራ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።